ደጋጊምኪ ድመቒ ከም ሓቂ። ኣብ ገዛእ ርእስኻ ጥራይ ኣተኩር፣ ስቕ ኢልካ ስራሕኻ ግበር። ወሎዶይ፣ ነቶም ስለኻ እኳ ዘይግደሱ ሰባት ዋጋ ከም ዘለካ ንምርግጋጽ ክትብል ክንደይ ኢነርጂኻ ወይ ጉልበትካ ኣባኺንካ ኣለኻ? እስከ ሕሰበሉ፣ ክንደይ ግዜ ኢኻ ቴሌፎንካ ሒዝካ ብዛዕባ እቲ ትገብሮ ዘለኻ ጽሑፍ ፖስት እንዳበልካ ብምልጣፍ ላይክ ክትጽበ? ወይ ድማ ምስ ሰባት ኮፍ ኢልካ ነቲ ዓብዪ ፕላንካ እናገለጽካ ናይ ኣድንቖትን ተቐባልነትን ምልክት ካብ ሰባት ክትጽበ? ጌና ከይጀመርካዮ ከለኻ ከም ዝፈጸምካዮ ኮይኑ ንኽስምዐካ ዝገብር ናይ ምንቕቓሕ፣ ናይ ሓጎስን ሽልማት ስምዒት ንኽስምዐካ ካብ ሰባት ክትጽበ? ብልክዕ፣ ነፍሲ ወከፍ ምንቅስቓስ ህይወትካ ኣብ ሶሻል ሚድያ ክትዝርግሖ ወይ ክትፍንዎ ኣብ እትደፋፈኣሉ ዓለም ኢና ንነብር ዘለና። ላይክ ንምርካብ ጥራይ ዓወታትካ ትልጥፍ፣ ቁርሲ እንታይ ከም ዝበላዕካ ትልጥፍ፣ ኣብ ህይወትካ ከመይ እትደክም ዘለኻ ትልጥፍ። ግና እቲ ወላ ሓደ ሰብ ክቕበላ ዘይክእል ሓንቲ ሓቂ ክነግረካ። መብዛሕትኦም ሰባት ብዛዕባ ስርሖም ክፍለጠሎም ዝደልዩሉ ምኽንያት ኣብቲ ስርሖም ርእሰ ተኣማንነት ስለ ዝጎድሎም ወይ ንኽሰርሕዎ ስለ ዝፈርሑ ጥራይ እዮም። ነቲ ዝወሰድዎ ስጉምቲ ዝነግሩን ኣብ ሶሻል ሚድያ ዝዝርግሑን፣ እቲ ካብ ሰባት ዝመጽእ ጣቕዒት ልክዕ ከም ዝተዓወቱ ክስምዖም ስለ ዝገብር እዩ። ግና ጣቕዒት ዓወት ኣይኮነን፣ ኮይኑ እውን ኣይፈልጥን። እኳ ደኣስ ብኣንጻሩ፣ ጣቕዒት ልክዕ ከም ሓሸሽ እዩ። ዘየለ፣ ዘይተጋህደ፣ ዘይተጨበጠ ነገር ከም ዘሎ፣ ከም ዝተጋህደ፣ ከም ዝተጨበጠ ንኽስምዐካ ዝገብር እዩ። ወሎዶይ፣ ጌና ነቲ ዘይጨበጥካዮ ሕልሚ ካብ ሰባት ትኹረትን ተቐባልነትን ንምርካብ ኢልካ ንሰባት ክትገልጽ፣ ከተረድእ ብዝደኸምካ ቁጽሪ፣ ነቲ ንሕልምኻ ንምህናጽ ዘድልየካ ሓይሊ ኢኻ ትጽንቅቕ ዘለኻ። እዚ ብዛዕባ ስራሕኻ ምንጋር፣ ናብ ሶሻል ሚድያ ምዝርጋሕ ከመይ ውድቀት ከም ዘስዕብ ሳይንስ ንጹር ምኽንያታት ኣቐሚጡ ኣሎ። ንኹሉ ሰብ እንታይ ክትገብር ከም ዝደለኻ ክትነግር ከለኻ ማለት፣ ኣብዚ ዓመት እዚ ቢዝነስ ክጅምር እየ፣ 30 ኪሎ ግራም ክቕንስ እየ፣ ነታ መጽሓፈይ ጽሒፈ ክውድኣ እየ ኢልካ ንሰባት ክትዛረብ ከለኻ፣ ሓንጎልካ ዶፓሚን ዝበሃል ናይ ሓጎስ ናይ ምንቕቓሕ ስልማት ከም ዝረኸብካ ክስምዐካ ዝገብር ሆርሞን ይለቅቕ ወይ የመንጩ ኣሎ ማለት እዩ። ወሎዶይ፣ ሓንጎልካ የታልለካ እዩ ዘሎ። ጌና ነቲ ክትገብሮ ዝግበኣካ ጻዕሪ፣ ብድሆ፣ ዲሲፕሊን ከይሓለፍካ ንስኻ ልክዕ ነቲ ዓወት ከም ዝበጻሕካዮ ኮይኑ ክስምዐካ ነቲ ሆርሞን ከም ስልማት ይህበካ። ሽዑ ጽቡቕ ይስምዐካ፣ ውጽኢታዊ ከም ዝኾንካ ይስምዐካ፣ ግን ሓንቲ ስጉምቲ እኳ ኣይተንቀሳቐስካን ዘለኻ። ንስኻ ኣብቲ ዝነበርካዮ ቦታ ኮይንካ በቲ ዘይተጨበጠ ሃፋ ዓወት ሰኺርካ ደው ኢልካ ከለኻ፣ ግና እቲ ሓቀኛ ክትሰርሖ ዝግበኣካ ስራሕ ከይተተንከፈ ተደርብዩ ይጽበየካ ኣሎ። በዚ ምኽንያት ኢኻ ኣብ ዘለኻዮ ጠጠው ኢልካ ዘለኻ። እቲ ዓቕምኻ ንኣቓልቦ ኢልካ ሸጥካዮ። እቲ ናይ ላይክ ውሕጅ ደው ምስ በለ፣ እቲ ኣደራሽ ካብ ጣቕዒት ጸጥ ምስ በለ፣ ኣብ ውሽጥኻ ዝስርስር፣ ዘፍርሕ፣ ዘጨንቕ ባዶነት ይስምዐካ። ወሎዶይ፣ ሕጂ ግን እዛ ዓመት እዚኣ ካባኻ ዝተፈልየ ለውጢ ትጠልብ ኣላ። ኣብዛ ዓመት እዚ ንህይወትካ ክትቅይራ እንተደሊኻ፣ ማለት ኣብ ልዕሊ እቲ ዝኣረገ ሓድሽ ቀለም ምልካይ ዘይኮነስ ናይ ብሓቂ ኣፍሪስካ ክትልውጥ እንተደሊኻ፣ እቲ ናይ ተሓቢእኻ ናይ ምስጢር ስራሕ፣ እቲ ንገዛእ ርእስኻ ጥራይ ትኹረት ናይ ምግባር ጥበብ፣ እቲ ስቕ ኢልካ ስራሕኻ ናይ ምግባር ጥበብ ክትመሃሮ ኣለካ። እቲ ዝለዓለ ሓይሊ ዘለዎ ስጉምቲ፣ እቲ ወላ ሓደ ሰብ ከይረኣየካ ወይ ክርእየካ ከይጠለብካ ዝግበር ስጉምቲ ምዃኑ ክትርድኦ ኣለካ። ሓቀኛ ሓይሊ ብዓውታ ኣይጭድርን እዩ፣ ንትኹረት ኢሉ ኣይጽዕርን እዩ፣ ኣብ ሶሻል ሚድያ ክቐርብ እውን ኣይደልን እዩ። ብዛዕባ እታ ኣብ መሬት ትበቁል ዘርኢ ሕሰብ። እታ ዘርኢ ክትበቁል ከላ ትጭድር ድያ? ብልክዕ ኣይትጭድርን። ዝኾነ ገረብ ሱር ሰዲዱ ንመሬት ጥሒሱ ክኣቱ ከሎ ተመልከቱኒ ኢሉ ይሓትት ድዩ? ኣይሓትትን። ብስቕታ እዩ ዝዓቢ። ወላ ሓደ ሰብ ኣብ ዘይሪኦ ቦታ ንገዛእ ርእሱ ምስ መሬት የወሃህድ። ስለዚ ድማ እቲ ሓያል ንፋስ ምስ መጸ፣ እቲ ኦም በቲ ንፋስ ከይተዳህለ ጸኒዑ ደው ክብል ኣይሽገርን እዩ። ምኽንያቱ ኣቐዲሙ ሰረቱ ስለ ዘደልደለ። ወሎዶይ፣ ንስኻ ልክዕ ከምዛ ዘርኢ ኢኻ፣ ግን ከኣ ዓብየ ድየ ኢልካ ንገዛእ ርእስኻ እንዳኾዓትካ ክትርኢ ትነብር ኣለኻ። ጌና ሱርካ መሬት ከይሓዘ ከሎ፣ ንሱርካ ነቲ ተሪር ብርሃን ናይ ሰባት ርእይቶ ተቃልዖ ኣለኻ። ድሕሪኡ ድማ ስለምንታይ ከም ዝደኸምካ ወይ ከም ዝጸምለኻ ተማርር። ኩሉ ሰብ ንመስርሕ ህይወትካ ካብ ቅድሚት ኮይኑ ክርኢ መሰል የብሉን። ስለዚ ራኢኻ ጌና ድሉው ከይኮነ ንሰባት ክርእይዎ ከተፍቅድ የብልካን። ግደ ሓቂ ድማ መብዛሕትኦም ኣብ ህይወትካ ዘለዉ ሰባት ነቲ ንስኻ ክትሃንጾ ትደሊ ዘለኻ ዓቢ ነገር ንምርዳእ ዘኽእል ዓቕሚ የብሎምን። ነቲ ዓቢ ራኢኻ ንሰብ ጸበብቲ ኣእምሮ ክትነግሮም ከለኻ፣ ንሳቶም ዓቕምኻ ዘይኮነስ ነቲ ናይ ገዛእ ርእሶም ድሩትነት እዮም ዝርእዩ። ሽዑ ክውንነት ዘለዎ ሕሰብ ክብሉኻ እዮም። ኣዝዩ ሓደገኛ እዩ ክብሉኻ እዮም። ክትገብሮ ኣይትኽእልን እውን ክብሉኻ እዮም። ኣብቲ ናትካ ልሙዕ ቦታ ዘርኢ ጥርጣረ ክዘርኡ እዮም። ምኽንያቱ ናትካ ምዕባይ ንዓኣቶም ዘይምቹእ፣ ናይ ርእሰ ምትሓት፣ ናይ ብቑዓት ዘይምዃኖም ስምዒት ስለ ዝፈጥረሎም እዩ። ናትካ ምምሕያሽ ንናይ ገዛእ ርእሶም ዝሕተለን ድኽመትን ስለ ዘዘኻኽሮም እዩ። ናብቲ ዘለውዎ ደረጃ ከውርዱኻ ፈትኑ። ምናልባት ስለ ዝጸልኡኻ ዘይኮነስ፣ ናትካ ምድያብ ነቲ ናቶም ምውዳቕ ታሕተዋይ ቦታ ስለ ዘቃልዖ እዩ። ወለዶይ፣ ስለዚ እቲ ቀዳማይ ሕጊ ነዚ ዓመት እዚ ከተተግብሮም ዝህበካ ቀሊል እዩ። ከቢድ እውን ክኸውን ይኽእል እዩ። ብዛዕባ ስራሕኻ ኣይትዛረብ፣ ኣብ ሶሻል ሚድያ ኣይትዘርግሕ። ገዛእ ርእስኻ ንሰባት ምግላጽ ኣቋርጽ። ትሰርሕ ንምህላውካ ክተፍልጥ ምኽንያት ምሃብ ኣቋርጽ። ሰባት ንኽርድኡኻ ምፍታን ኣቋርጽ። ብዛዕባ ምዕባለኻ ንወላ ሓደ ሰብ መብርሂ ክትህብ ግዴታ የብልካን። ከመይ ጌርካ ናብዚ ከም ዝበጻሕካ ወይ ናበይ ትኸይድ ከም ዘለኻ ንወላ ሓደ ሰብ ዝርዝር መብርሂ ክትህብ ኣየድልየካን እዩ። እዚ ጉዕዞ ህይወትካ ንዓኻ ጥራይ ዝምልከት እዩ። እቲ ዘሕለፍካዮን ነዊሕ ለይትታት ናትካ እየን። እቲ ኣካላትካ ዕረፍቲ ደልዩ ከሎ ግና ዕላማ ደሊኻ ዝለፋዕካሉ ናይ ድኻም ግዜ ናትካ ጥራይ እዩ። እቶም ክሳብ ክትወድቕ ሰንደልደል ክትብል ዘብጽሑኻ ዕንቅፋታት ናትካ ጥራይ እዮም። ብስቕታ ክትጓዓዝ ከለኻ ሓያል ትኸውን፣ ክግመት ዘይክእል ትኸውን። ሰባት ነቲ ክርእይዎ ዘይክእሉ ነገራት ይፈርህዎ እዮም፣ ነቲ ክግምትዎ ዘይክእሉ ነገራት የኽብርዎ እዮም። ኩሉ ሰብ ንዝሓስቦ ዘበለ፣ ዝገብሮ ዘሎ ዘበለ ኩሉ ኣብ ኢንተርነት ኣብ ዝለጠፈሉ፣ እቲ ካርትኡ ሓቢኡ ጸጥ ኢሉ ዝጸንሐ ሰብ ንሱ እዩ እቲ ጸወታ ዝቋጻጸሮን ዝዕወተሉን። ወለዶይ፣ ስቕታኻ ድኻም ዘይኮነስ ስትራተጂ እዩ። ስቕታ መሳርሒ እዩ። ብታህዋኽ ምላሽ ካብ ምሃብ ይገትኣካ። ክትጠዓሰሉ ትኽእል ዘረባ ካብ ምዝራብ ይሕዘካ። ግና ካብ ኩሉ ዝበለጸ ድማ ምስ ገዛእ ርእስኻ ክትከውን፣ ንገዛእ ርእስኻ ጥራይ ትኹረት ክትገብር የኽእለካ እዩ። ናይ መብዛሕቲና ህይወት ብጫውጫውታ ሙዚቃ፣ ደው ዘይብል ናይ ኢንተርነት ስክሮል፣ ሕሜታን ምምስሳልን ዝተኣሳሰረ ስለ ዝኾነ፣ ምስ ገዛእ ርእስኻ ንበይንኻ ምዃን የፍርሐና እዩ። ምኽንያቱ እዚ ኩሉ እንተጥፊእናዮ፣ ኣብ ጸጥ ዝበለ ገዛና ምስ ገዛእ ርእስና ሓሳብናን ጥራይ እንተተሪፍና፣ ነቲ ኣብ መስትያት ዘሎ ሰብ ክንገጥሞ ክንግደድ ኢና። ንመብዛሕቲና ድማ እቲ ሰብ እቲ ጓና እዩ፣ ወይ ድማ ዝኸፍአ እንጸልኦ ዓይነት ሰብ እዩ። ንሰባት ዝኸውን ምስ ኩሉ ዝሰማማዕ ዓይነት መንነት ንምርኣይ ብዙሕ ግዜ ስለ ነጥፍእ፣ ነቲ ብሓቂ ዘሎ መንነትካ ኣጥፊእኻዮ ወይ ረሲዕኻዮ ትኸውን። ካብቲ ናይ ገዛእ ርእስኻ ሓቀኛ ነጸብራቕ ክትሃድም ጸኒሕካ ኣለኻ። ግና ኣብዚ ዓመት እዚ ክትዕወት እንተደሊኻ፣ ካብ ገዛእ ርእስኻ ምህዳም ከተቋርጽ ኣለካ። ኣብ መስትያት ደው ኢልካ፣ ነቲ ምስልኻ እንዳጠመትካ፣ ነዚ ስብእና ከዐርዮ እየ፣ ንሰብ ኢለ ዘይኮነስ ምእንቲ ንዓይ ኢለ ክትብል ኣለካ። ንገዛእ ርእስኻ ዝኣተኻዮ ቃል ክትሕሉ ኣብ ዘኽእል ደረጃ ናይ ገዛእ ርእስኻ ምፍታው ክትበጽሕ ኣለካ። ኣላርም ምስ ጸውዐት ካብ ዓራትካ ክትትንስእ ንርእስኻ ከተእምን ዘይትኽእል እንተኾንካ፣ ከመይ ጌርካ ናይ በይንኻ ግዝኣት ንምህናጽ ከተእምን ትኽእል? ሓደ ሰብ እኳ ዘይርእየካ ከሎ ስራሕኻ ክትሰርሕ ንገዛእ ርእስኻ ዘይተምልኽ እንተኾንካ፣ ከመይ ጌርካ ካብ ዓለም ብርሃን ተቐባልነት ክትእዝዝ ክትጠልብ ትኽእል? ንስኻ በቶም ኣብ ሕቡእ ወይ ኣብ በይንኻ እትውስኖም ንኣሽቱ ውሳነታት ኢኻ ትህነጽ። ዓለም ድማ ነቲ ብሕቡእ ዝሰራሕካዮ ብጋህዲ ትስልመካ፣ ኣፍልጦ ትህበካ። ንስኻ ግን ነቲ ናይ ዓለም ዓስቢ፣ ናይ ህዝቢ ኣፍልጦ ብዘይ ናይ በይንኻ መስዋእቲ ትደልዮ ኣለኻ። ዋንጫ ትደሊ ኣለኻ፣ ግን ተዓሊም ወይ ድማ ልምምድ ኣይደለኻን። ትንሳኤ ትደሊ ኣለኻ፣ ግን ሞት ኣይደለኻን። ነቲ ክትኮኖ ትደሊ ዘለኻ ሰብ ንምውላድ፣ ነቲ ነበር መምሰሊ ገዛእ ርእስኻ ክትቀትሎ ኣለካ። ንሕና ንርበሽ በቲ ዝፍጠር ነገራት ዘይኮነስ፣ በቲ ንሕና ንነገራት ንህቦም ትርጉም ወይ ኣረኣእያ እዩ። ንሕና ንርበሽ፣ ምኽንያቱ ሓጎስና ኣብቶም ክንቆጻጸሮም ዘይንኽእል ደጋውያን ነገራት፣ ማለት ኣብ ሰባት እንታይ ይብሉ፣ ኣብ መን ይፈትወና፣ ኣብ ውጽኢት ናይቲ ስራሕ ስለ ንምርኮስ እዩ። እቲ ምስጢር ንስኻ ክትቆጻጸሮ ትኽእል እንኮ ነገር ንገዛእ ርእስኻ ጥራይ እዩ፣ ማለት ንኣተሓሳስባኻ፣ ንተግባርካ፣ ከምኡ እውን ንባህርኻ። ስለምንታይ ደኣ ኣብ ክትቆጻጸሮ ዘይትኽእል ነገር ትደክም? ነቲ ብዛዕባ ርእይቶ ሰባት ክትጭነቕ ተጥፍኦ ሓይሊ፣ ነቲ ፍጹም ዝኾነ ስብእና ፈጢርካ ንምርኣይ ተጥፍኦ ሓይሊ ኩሉ ኣኪብካ፣ ናብ ናይ ገዛእ ርእስኻ መሰረት ኣብ ምህናጽ እንተተውዕሎ፣ እንታይ ክፍጠር ከም ዝኽእል እስከ ሕሰብ። ንጉልበትካ ልክዕ ከም ናይ ባንክ ሕሳብ ጌርካ ረኣዮ። ኣብ ዘየድሊ ድራማን ምምስሳልን ክትሳተፍ ከለኻ፣ ካብቲ ባንክ ተውጽእ ኣለኻ ማለት እዩ። ንሓደ ዓሻ ሰብ መን ምዃንካ እንታይ ትሓስብ ከተረድኦ ትደክም ኣብ ዘለኻሉ ግዜ፣ ጠቕሊልካ ትርጉም ዘይብሉ ነገር ትገብር ከም ዘለኻ ክርድእካ ግብኦ። ሓይልኻ ኣብ ዘየገድስ ምብኻን ከተቋርጽ ኣለካ። ንትኹረትካ ልክዕ ከምቲ ኣብ ምድረ በዳ ኮይንካ ትህልወካ ናይ መወዳእታ ጥርሙዝ ማይ ጌርካ ክትሃርፎ ኣለካ። ወለዶይ፣ ሓንቲ ሕቶ ክሓተካ እየ። ድሉው ዲኻ? ዓወት ንምጉንጻፍ ድሉው ዲኻ? ኢለ ኣይኮንኩን ክሓተካ። ኩሉ ሰብ ዓወት ይደሊ፣ ኩሉ ሰብ ገንዘብ ይደሊ፣ ናጽነት ይደሊ፣ ጽቡቕ ኣካላት ይደሊ፣ ፍቕሪ ይደሊ እዩ። ኣነ ዝሓተካ ግን ነቲ ትደልዮ ዓወት ዋጋ ንምኽፋል ድሉው ዲኻ ኢለ እየ ክሓተካ። ምኽንያቱ ዓቕምኻን ብልሒ ኣእምሮኻን እንተዘይሃኒጽካ ዋጋ ናይ ዓወት ክቡር እዩ። እቲ ኣእምሮ ድማ ብምንባብ ስልጠናን እዩ ዝህነጽ። ወለዶይ፣ መገዲ ዓወት ቀሊል ክኾነልካ ከም እትደሊ እፈልጥ እየ። ነቲ ሓጺር መገዲ፣ ነቲ ቀሊል መዋጽኦ ትደሊ ከም ዘለኻ እፈልጥ እየ። እዚ ግን ዘክር፣ እቲ ቀሊል መገዲ ናብ ከቢድ ህይወት እዩ ዝመርሕ። እቲ ከቢድ ብድሆ ዝመልኦ፣ እቲ ዲስፕሊን ዝሓትት፣ እቲ ስቕታ ዝጠልብ፣ እቲ ትኹረት ዝመልኦ መገዲ ድማ ናብ ናይ ናጽነት ህይወት እዩ ዝመርሕ። ንዓኻ ዝኸውን ከቢድ ምረጽ። ድኻ ምዃን ከቢድ እዩ፣ ሃብታም ምዃን እውን ከቢድ እዩ። ካብዞም ክልተ ከበድቲ ናትካ ከቢድ ምረጽ። ሕማቕ ቅርጺ ኣካላት ክህልወካ ከቢድ እዩ። ኣብ ጅም ብስነ ስርዓት ስፖርት ምስራሕ እውን ከቢድ እዩ። ካብዞም ክልተ ከበድቲ ናትካ ከቢድ ምረጽ። ይቕረ ምግባር ከቢድ እዩ። ብቂምታ ምንባር እውን ከቢድ እዩ። ካብዞም ክልተ ከበድቲ ናትካ ከቢድ ምረጽ። ቃልሲ ዘይብሉ መገዲ ዓወት የለን። ግና እቲ በይንኻ ትመርጾ ቃልሲ ማለት እቲ ንገዛእ ርእስኻ ናይ ምምላኽ ቃልሲ እዩ፣ እቲ ሓራ ዘውጸካ ቃልሲ። ንስኻ ሕጂ ኣብ ገዛእ ርእስኻ ጥራይ ትኹረት ጌርካ ብጸጥታ ትሰርሕ እንተ ደኣ ሃሊኻ ኣብ ጽቡቕ መገዲ ኢኻ ዘለኻ። ምናልባት ጽምዋ ይስምዐካ ይኸውን። ምናልባት ህይወት ትርስዐካ ዘላ ኮይኑ ይስምዐካ ይኸውን። ግና ኣረኣእያኻ ክትቅይር ኣለካ። ትርሳዕ ዘይኮንካስ ተዘካሪ ክገብረካ ዝኽእል ኢኻ ትሰርሕ ዘለኻ። እዚ ዝስምዐካ ዘሎ ጽምዋ ናይ ምንጻግ ወይ ናይ ምርሳዕ ስምዒት ዘይኮነስ መከላኸሊ እዩ። ህይወት እንዳተለወጥካ ከለኻ ክትከላኸለልካ ትፍትን ኣላ። ነቲ ትኹረትካ ዝስሕብ ነገራት ተርሕቖ ኣላ። ነቶም ናይ ሓሶት ኣዕሩኽ ተርሕቖም ኣላ። ናይ ገዛእ ርእስኻ ድምጺ ምስማዕ ምእንቲ ክትክእል ድማ ነቲ ናይ ደገ ጫውጫውታ ተርሕቖ ኣላ። ወለዶይ፣ ካብ ናይ ብሕታዊ ግዜ ኣይትህደም። መልሲ ህይወትካ ኣብቲ በይንኻ ኮይንካ እተስተንትኖ ግዜ እዩ ዘሎ። ዓሻ ብዘረብኡ ይፍለጥ፣ ለባም ድማ ብስቕቱ ዝበሃል ኣበሃህላ ኣሎ። ስቕ ክትብል ከለኻ ክትዕዘብ ትኽእል። ናይ ሰባት ሓቀኛ ድልየት ክትርኢ ትኽእል። ኩሉ ግዜ ክትዛረብ ከለኻ ግን ዕዉር ኢኻ ትኸውን። ንሰባት ብዛዕባኻ ምእማን ብዙሕ ቢዚ ስለ ዘለኻ ንውሽጥኻ ክትርድኦ ኣይትኽእልን ኢኻ። ስቕታ ብልጫ ይህበካ። ኣብቲ ዘለኻዮ ቦታ ዘሎ ዝበለጸ በሊሕ ሰብ ይገብረካ። ምኽንያቱ ኩሉ ሰብ ሓበሬታ ከውጽእ ከሎ ንስኻ ጥራይ ኢኻ ሓበሬታ ትእክብ ዘለኻ። እምበኣር ሕጂ እቲ ሕቶኻ እዚ ከመይ ጌርና ንገብሮ? ናብዚ ዓመት እዚ በዚ ሓድሽ ሓይሊ ከመይ ጌርና ንኣቱ እዩ ክኸውን ዘለዎ። ቀዳማይ፣ ነቲ ጽባሕ ዝብል ወልፊ ቅተሎ። ጽባሕ ዘይትጭበጥ ክትቆጻጸራ ዘይትኽእል ምስጢር እያ። ኣብ ሓድሽ ዓመት ክጅምር እየ፣ ሶኑይ ክጅምር እየ ትብል ኣይፋል። ሕጂ ኢኻ ትጅምር። ንጽባሕ ኣብ ዝበልካዮ ህሞት ሓንጎልካ ውድቀት ንክቕበል ተለማምዶ ኣለኻ ማለት እዩ። ቃልካ ዋጋ ከም ዘይብሉ፣ ከም ዘየኽብር ንገዛእ ርእስኻ ተለማምዶ ኣለኻ ማለት እዩ። ቅልጡፍ ግብራዊ ስራሕ ዝሰርሕ ናይ ተግባር ሰብ ክትከውን ኣለካ። ሓሳብ እንተ ደኣ ኣለካ ብስቕታ ስጉምቲ ውሰድ። ናብ ሶሻል ሜድያ ኣይትዘርግሕ። ዋላ ንኣዴኻ፣ ንሰበይትኻ፣ ንኣዕሩኽትኻ ደዊልካ ኣይትንገር። ብስቕታ ቀዳመይቲ ስጉምቲ ክትወስድ ኣለካ። ካልኣይ፣ ነቲ ሓርጎጽጎጽ ህይወት ክትቅበሎ ኣለካ። ህይወትና ከምቲ ኣብ ፊልም እንሪኦ ኣይኮነትን። ምኽንያቱ ሓቀኛ ህይወት ድርሰት ኣይኮነን። ሓቀኛ ህይወት ኣዝዩ ዝሑልን ጸልማትን ከሎ ክትትንስእ ኣብ ዘይትደልየሉ ግዜ ለይቲ ሰዓት 4 ምትንሳእ እዩ። ሓቀኛ ህይወት ነቲ ደስ ዘይብለካ ነገራት ደጋጊምካ ምግባር እዩ። ውሽጣዊ ኩነታትካ ተቖጻጸር። ሽዑ ጽርግያ እናሰገርካ ሓደ ሰብ ብመኪና ክሓልፍ ከሎ ግብረ መልሲ ኣይትህብን። ሓደ ሰብ ሕማቕ ኮመንት ክጽሕፍ ከሎ ግብረ መልሲ ኣይትህብን። ንስኻ ብገመድ እትሰርሕ ወይ ብሪሞት እትሰርሕ ባምቡላ ኣይኮንካን። ሰባት ክቋጸጸሩኻ ኣይተፍቅድ። ኣብ ናይ ገዛእ ርእስኻ ጽኑዕ መርገጺ ደው በል። ከመይ ከም ዝስምዐካ ንስኻ ጥራይ ወስን። ኣብ ህይወትካ እንታይ ኣገዳሲ ምዃኑ ንስኻ ብገዛእ ርእስኻ ወስን። እዚ እቲ ዝለዓለ ናጽነት ወዲ ሰብ። እቶም ብሓቂ ዝዕወቱ ሰባት ኣዝዩ ንጹርን ዘገድስን ራኢ ስለ ዘለዎም ዋላ ሓደ ነገር ካብ መንገዶም ከውጽኦም ኣይክእልን። ቀጥ ዝበለ ራእይ ዘለዎም። መን ምስኣቶም ይወዳደር ከም ዘሎ ንምርኣይ ንጸጋም ኣይጥምቱን። መን ይወቕሶም ከም ዘሎ፣ መን ይሓምዮም ከም ዘሎ ንምርኣይ ንየማን ኣይጥምቱን። ኣብ ገዛእ ርእሶም ጥራይ ትኹረት ብምግባር ብጸጥታ ይሰርሑ፣ ይልወጡ። ንኹሉ ዝመጾም ወቐሳ፣ ርእይቶ፣ መልሲ ክህቡ እውን ኣይደልዩን እዮም። ይስሕቑ ጥራይ፣ ምኽንያቱ እንታይ ይገብሩ ከም ዘለዉ ይፈልጡ እዮም። ካልኦት ጌና ክርእይዎ ዘይክእሉ ነገር ይሃንጹ ከም ዘለዉ ይፈልጡ እዮም። ንጉስ ወይ ንግስቲ ናይቲ ሓድሽ ህይወት ምእንቲ ክኾኑ ነቲ ናይ ቀደም ህይወት የጥፍእዎ ከም ዘለዉ ይፈልጡ እዮም። ወለዶይ፣ ኣብ ታሪኽ ህይወትካ ጅግና ንምዃን፣ ኣብ ታሪኽ ካልኦት ሰባት ሕማቕ ዘይረብሕ ንምዃን ፍቓደኛ ክትከውን ኣለካ። ብውሳነታትካ ንዘይሕጎሱ ሰባት ገደብ ወይ ደረት ንምግባር ፍቓደኛ ክትከውን ኣለካ። ብዘይጠዓስ ኣይፋል ንምባል ፍቓደኛ ክትከውን ኣለካ። ኣይፋል ክመጽእ ኣይክእልን እየ። ኣይፋል በዚ ክሕግዘካ ኣይክእልን እየ። ኣይፋል ግዜ የብለይን። ወትሩ ተረካቢ ምዃን መለክዒ ዋጋኻ ኣይኮነን። ዋጋኻ ዝርከብ ኣብቲ ትሕልዎ ነገር ደኣ እምበር ኣብቲ ትብትኖ ነገር ኣይኮነን። ወለዶይ፣ ሕጂ ጽን ኢልካ ስምዓኒ። ብንኣሽቱ ምጽወታ ምግልጋል ኣብዚ የብቅዕ። ክሳብ ሕጂ ብርእይቶ ዓያሹ ተሞቒሕካ ጸኒሕካ ኣለኻ። ሕጂ ግና ናይ ምንቕቓሕ፣ ናይ ምትንሳእ ግዜ እዩ። ግና ብምጭዳር ዘይኮነስ ብሕሹኽታ ኢኻ ትበራበር። ክሳብ ሕጂ ሰሚዐኩም እየ። ብሕጂ ግን ነቲ ዝደልዮ ንምርካብ መከራ ክቕበል ድሉው እየ ብእትብል ሕሹኽታ ማለት እዩ። ልክዕ ከምቲ ኣብ ዓለም ዘሎ ዝኾነ ዕዉት ሰብ፣ ንስኻ እውን ኣብ መዓልቲ 24 ሰዓት ኣለካ። ናይ ስቕታ ኪዳን እቶ፣ ናይ ትኹረት ኪዳን እቶ። ነዛ ትመጽእ ዘላ ዓመት ተቐቢልካ ኣብ ዕላማኻ ጥራይ ትኹረት ግበር። ህይወትካ ኣብኡ ከም ዝምርኮስ ጌርካ ሞያኻ ኣጽንዕ። ብሓቂ እውን ህይወትካ ኣብኡ እዩ ዝምርኮስ። ኣብ ኣእምሮኻ፣ ኣካላትካ፣ ከምኡ እውን መንፈስካ ገዛእ ርእስኻ ከተጋግየካ ከም እትኽእል እውን ኣይትረስዕ። ምኽንያቱ ግዝያዊ ምቾት ዘይትደሊ ነብሲ የላን። ወለዶይ፣ ከተቋርጽ ምስ እትደሊ ድማ፣ እወ ብርግጽ ክትደሊ ኢኻ። ነዚ ህሞት እዚ ዘክሮ። ነዚ ከም ዝመረጽካዮ ዘክሮ። መገዲ ተቓላሳይ ከም ዝመረጽካ ዘክሮ። መገዲ ናይቲ ብስቕታ ዝጓዓዝ ኣንበሳ ከም ዝመረጽካ ዘክሮ። ወለዶይ፣ ኣብ ዙርያኻ ዘለዉ ሰባት ክኣምኑኻ ኣየድልየካን እዩ። ንስኻ ኣብ ገዛእ ርእስኻ ክትኣምን እዩ ዘድልየካ። ድሕሪኡ ዓወትካ ብስቕታ ክረጋገጽ እዩ። በቲ ኢሉ በቲ ግን ሓደ ሓቂ ክነግረካ። ንስኻ ወለዶይ፣ ኣብ ዝሃለኻ ሃሉ መጻኢኻ ናይ ምቕያር ሓይሊ ኣለካ እዩ። ሓንቲ ዓባይ ወርሒ ብዙሓት ከዋኽብቲ፣ ጽረ ናይ ጸላም መብራህቲ ናይ ለይቲ፣ ሽፋን ዓይኒ ቀንጢጦም ዝውግዱን ጸልማት፣ ወርሕን ከዋኽብትን ናይ ጠፈር ፍጡራት። ኣይ ምስቲ ብርሃኖም ቅርጾም ተፈታዊ፣ ስልማት ናይ ሰማይ ተፈጥሮ ባህርያዊ፣ ባዕሎም ንባዕሎም እናተደራረቡ ነዛ ጸልማት መሬት ብርሃኖም ይህቡ፣ ብርሃኖም ይዝንቡ። ሓደ ሓደ ግዜ ጸላም ደበና ይሽፍኖም፣ የጠራጥሩኻ የለውን ግዲ ትብሎም። ዋልታ ናይ ብንፋስ ተነጺጉ ምስ ተደፍአ ደበና፣ ተሰሊሞም ትሪኦም ክተኑ ብባና፣ ክተኑ ናባና። ሓንቲ ዓባይ ወርሒ ብዙሓት ከዋኽብቲ፣ ጸረ ናይ ጸላም መብራህቲ ናይ ለይቲ፣ ሽፋን ዓይኒ ቀንጢጦም ዝውግዱን ጸልማት፣ ወርሕን ከዋኽብትን ናይ ጠፈር ፍጡራት። ወርሕን ከዋኽብትን መብራህቲ ናይ ሰውራ፣ ናይዛ ዝባደመት መሬት ምጭውቲ ኤሪትራ፣ ዋልታ ናይ ሓፋሽ ግምጃውያን ተቓለስቲ፣ ምንጪ ናይ ብርሃንና ንሶም እዮም ከዋኽብቲ፣ ንሶም እዮም ቶም መብራህቲ። ዋልታ ናይ ሓፋሽ ግምጃውያን ተቓለስቲ፣ ምንጪ ናይ ብርሃንና ንሶም እዮም ከዋኽብቲ፣ ንሶም እዮም ቶም መብራህቲ።